መናእሰይ ትግራይ ተሪር ውሳነ ኣመሓላሊፎም ኣለዉ። ካብቶም መናእሰይሲ ብሓደ ሰብ ንጀምር እሞ ግን ደፋራትን ብርቱዓትን ዝኾኑ መናእሰይ ነቲ ሕጂ ዝግበር ዘሎ ኣካያይዳ ክወቕስዎ ጀሚሮም ኣለዉ። ብፍላይ ኣብ ልዕሊ ውድብ ህወሓት ዘለዎም ተቃውሞ ብምግላፅ ይጅምሩ። እዚ ጉዳይ እዚ ብዙሓት ሰባት ከም ዝበልዎ ዘለዉ እንድሕር ደኣ ኮይኑ ብዝተፈላለየ መንገዲ ዝተጀመረ እዩ። ገለገሊኡ ኣብቲ ኣኼባ ዝተዛረብዎ እዩ። ገለገሊኡ ድማ ካብ ልፍዓተይ ተስፋ እውን ከምኡ ሓሳቡ ቀይሩሉ ዝወፀ መንገዲ እንታይ ዓይነት ኣተሓሳስባታት ሓደሽቲ ምዕባለታት እዮም ናብዚ ከምዕብል ገይሮሞ ወይ ከዓ ናብ ከምዚ ዓይነት ሓሳብ ክመፅእ ገይሮሞ ዝብሉ ጉዳያት ሓዊሱ ኣዝዮም ብጣዕምን ኣገረምትን ፍሉያትን ዝኾኑ ትሕዝቶታት ይሒዘልኩም መፅየ ዘለኹ ማለት እዩ። ስለዚ ኣብዛ ናይ ሎማዓንቲ ጉዳይስ መጀመርያ ክንጅምር ከለና ሓደ ጉዳይ ቴዲ ኣፍሮ እዩ። ማለት ቴዲ ኣፍሮ ክእሰር ተፈሪድዎ ኣሎ ይብል ኣሎ ስታሊን። ሕጂ ሓሶት ድዩ ሓቂ ኣይተነፀረን። ኪዳነ ኣመነ እውን ብተመሳሳሊ ከምዚ ኢልኩም ከይትሓቱኒ፣ ትሓቱኒ እንተኮይንኩም ክኸሰኩም እየ፣ ብስሩ እውን ኣባል ውድብ ዲኻስ ኣይኮንካን ኢልኩም ከይትሓቱኒ ዝብል ዘረብኡ ወሲኾ ይብልዎ ኣለዉ። ኣብ ናይ ሎማዓንቲ ቪድዮታት እስኪ ነዞም ኩሎም ቪድዮታት ሒዘልኩም መፅየ ኣለኹ እሞ ክትሪእዎም ንስኻትኩም ማለት እዩ። ነዚ ቻናል እዚ ሓደሽቲ መስለኒ፣ እስኪ ሳብስክራይብ ብምግባር ነዚ ቻናል እዚ ርእይቶኹም ብምሃብ ከዓ ጀምሩ ማለት እዩ። ናብ ናይ ሎማዓንቲ ዝተወሰነ ርእይቶ ከንብበልኩም እየ። እዚ ዝተወሰነ ርእይቶ ኖህ የማ ዝፀሓፈለ እዩ። ከም ዓለም ቦሻዕ ምስጢር ዓድኻ ምዕቃብ ባህልና እዩ ነይሩ። ከም ሕጂ ከይነፈስና ቴዲ ኣፍሮ ድማ ወግቶ ይማርሽ እዩ ደሪፉ ኣሎ ማለት እዩ። ወግቶ ቀቲሉ ይምሓርኪ፣ ኣጥሪጡ ይምሓርክን ዝበሃል ብቋንቋ ትግርኛ ጥሸ ክትብል ከለኻ ከምኡ ዘስሕቑኻ ሰባት ከምኡ ዓይነት ደርፊ እዩ ዝዓይነቱ ዘረባ እዩ ማለት እዩ። ዘውጉ ሲዋንኢ ፀላእቲ ዝተንቀሳቐሱ እኮ ህዝቢ ንምጥፋእ እዩ። እዚ ድማ ህዝቢ እንተጠፊኡ ውድብ ኣይህሉን ኢሎም ስለ ዝኣመኑ እዮም። ስለዚ ህዝቢ እንተሎ ኩሎ ኣሎ። 95 ኢሎም ክፀርሕሉ ምኽንያት ፀላእቲ ንምጥፋእ ህዝቢ እዩ፣ ንሱ ደይኮነን እዩ እዩ። ትኽክል እዩ ማለት እዩ። ተመስገን Z60 ሕፅር ምጥን ዝበለ ሓቂ ዘለዎ ሓሳብ ስለ ተቕርብ ነመስግነካ ይብል። ተመስገን ሓወይ ይቐኒለይ ብጣዕሚ። ሃይለ ሚካኤል ባልጃ ሽደን ቀጥታ ፈነወ ኣለካ ዶ ሰዓት ክንደይ ኢሉኒ ኣሎ ማለት እዩ። ቀጥታ ፈነወ ኣለኒ እዩ፣ ሕልፍ ሕልፍ ኢለ እየ ዝመፅእ ነይረ ቅድሚ ሕጂ። ሕጂ ግን ቀጥታ ፈነወ ክጅምር እየ። እዚ ቀጥታ ፈነወ ንምጅማር ከዓ ምድላዋት ብምሉእ ተወዲኡ ኣሎ እዩ ማለት እዩ። ሶ በቲ ፕሮግራማት ንሱ ክመፅእ ስለ ዝኾንኩ ሰዓቱ ንእግረ መንገዲ ማለት እዩ እናፍለጥኩምን ፖስት እንዳገበርኩን ክኸይድ እየ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ናይ ሎማዓንቲ ቪድዮ ዘሎ ዕላል ከም መጀመሪ ሓሳብ ጌርና ንዛረበሉ ጉዳይ እዚ ፅምዶ ኣብ ሱዳን እንድዩ እንታይ ኢሉ ተዛሪቡ ኣወል ስዒድ ዝብል እስኪ ክንሰምዖ ማለት እዩ። ቀጻልነቱ ዘጠራጥሮም ዝነበረ ሰባት ብዙሕ ስማስም ኣብ ዝውፅኡልና ዝነበሩ ግዜ ብናይ ኣማኑኤል እያሱ ኣብ ሓደ ኣጋጣሚ ጽምዶ ምድጋፍ እዩ ዝምረጽ ንምባል ተጠቕመላ ቃል ነይራቶም። እንታይ እያ ትብል? ንሰላም እዩ እንተኢሎምኻሲ ዋላ ንሓንቲ መዓልቲ ትኹን ምቕባሉ እዩ ክብል ሰሚዐ ነይረ። እነሆ ቀጺሉስ ድሮ ካብ ሓደ መዓልቲ ናብ ሓደ ዓመትና ከነብዕል በቒዕና። ካብ ሎሚ ንኔው ጽምዶ ደው ከብሎ ዝኽእል ሰብ ኣብ ዘየለወሉ ብራኸ ደይቡ ይርከብ። ኣብይ ኣሕመድ ሎሚ ንኣባላት ጽምዶ ዝጸርፉን ዘነኣእሱን ከቲቡ ይፍትነና ኣሎ። በእውቀቱ ስዩም ዝጸሓፋ ሓንቲ ደስ ትብለኒ ኣበሃህላ እዝክር። ኣዳም ምስ ተፈጥረ ዕርቃኑ እዩ ነይሩ። ቁሪ ምስ ተበርትዖ ጋቢ ምእላም ጀሚሩ። ጋቢ ኣሊሙ ኣብ ምውድኡ ግን ኣካላቱ ድሮ ነቲ ቁሪ ተለማሚድዎ ጸኒሑ እያ ትብል። ሓራይ ብኻሊእ ኣበሃህላሲ እዚ ዝኣለሞ ጋቢ ተለማሚድዎ፣ ነቲ ቁሪ ተለማሚድዎ ስለ ዝጸንሐ እቲ ዝኣለሞ ጋቢ ኣይጠቐሞን ዝዓይነቱ ዘረባ ወይ ከዓ መግለጺ እዩ ዘለዋ እታ ትሕዝቶ ማለት እዩ። ኤኒወይስ ጽምዶ ናብዚ በጺሓ ኣላ ማለት እዩ። ጽምዶ ብዝተፈላለዩ ሰባት ዝተፈላለየ ትርጉም ዝተፈላለየ ርድኢት ኣለዋ። እቲ ኣወል ስዒድ ዝዛረበላ ጽምዶ ከይዳ ናብ ጋምቤላ ናብ ገለ ምሕዋስ ብሱዳን ኣቢልካ ሰባት ምጽዋዕ ገለ ትብል ናይ ሰላም ጽምዶ እንድሕር ደኣ ኮይኑ ተጽግበካ ቅጫስ ኣብ መቑላ እንተላ ትፍለጥ እዩ። እንታይ ኣምጽኦ? ርኢናዮ ኣብቲ ተግባሮም ምስ ኣቤት ክዕንቅጹ ብበሪ ገዲፎም ብሕጓዝ መጹ ኢሉ ወዲ ትካቦ እቲ ደርፉሲ። ዓንቀጽ ዕንቁጽ ተዘይትኸውን ነይራ እታ ኣካይዳ ወይ ከዓ ዓንቀጻ ድርኺታሲ ሕማቕ እንተዘይኾን ነይሩ እዛ ናይ ጽምዶ በሪ ሓሲቡ ዘሎ ብሽም ሰላም ናይ ምሽቃጥን መወዳእታ ከዓ እቶም ሰብ መስረቲ ጽምዶ ካብኣቶም ሓደ ልፍዓተይ ተስፋውን ይወቕሳ ኣሎ እንድዩ። ኣወል የሞግሳ ልፍዓተይ ይወቕሳ እዮም ዘሎ። ሕጂ ናብ ንግዲ ቅድሚኡ ቅድሚ ምቕያራ ዋላ እውን ንሰላም እንተትኸውን ነይራሲ ብሕጓ እንታይ ዘምጽእ ኣለካ? ንሰላም እኮ ብበሪ ኢኻ ትመጽእ። ሕጂ ግን ብሕጓ ንኢትዮጵያ እውን ብዙርያ ብሕጓ፣ ንኤርትራ እውን ብሕጓ፣ ንትግራይ እውን ከምኡ ብተመሳሳሊ ኣብ ኣካል ኢትዮጵያ ዘላ ሕጂ ክሳብ ሕጂ ብሕጓ እዩ። እንታይ እዩ እቲ ውሽጡ? ሳግላ እዩ። እታ ሳግላ ድማ ፀገም ኣለዋ። ስቕ ኢልካ ኣይትብልዓያ፣ ኣይትቕልዓያ ብልዓያ። እዚኣ ብጣዕሚ ኣዝያ ሕማቕ ነገር እያ ማለት እዩ። እዛ ፅምዶ እንተኾነት ግን ርክብ ህዝቢ ብትብል እንድያ ተጀሚራ። ኣማኑኤል እያሱ ከዓ ነታ ርክብ ህዝቢ ትብልሲ ንሰላም እንተኾይኑስ ዋላ ንሓንቲ መዓልቲ እንተፈተንካዮ ፅቡቕ እዩ ኢሉ። ንሓንቲ መዓልቲ ምፍታንን ዘይምፍታንን ዘይኮነ ብመሰረቱ እቶም ነታ ፅምዶ መስሪቶማ ዘለዉ ሰይጣን ንኣብነት ንፅቡቕ ነገር ወይ ከዓ ንፅቡቕ ተግባርሲ ጀሚሮ እየ ተይልካስ ተኣሚንካዮ እቲ እምነት ኣብቲ ውሽጢ ሰይጣን ይርከብ እዩ ኢልካ ስለ ዝሓሰብካ እቲ ፀገም ናይ ባዕልኻ እዩ ማለት እዩ። እታ ሽግር እውን ካብኡ እያ ትፍጠር ኢለ እየ ዝሓስብ። ብሓፂሩ ትግርኛ ፕሮቨርብስ ኢሉ ሓደ ፌስቡክ ፔጅ ጀሚሩ ነይሩ። ምስላታት ትግርኛ ከምህረና ጀሚሩ። ብስሩ እውን እቲ ናይ ትግርኛ ፕሮፋይል እውን ት ዝብል ቋንቋ ገይሩ ናይ መፅሓፍ ናይ ትምህርቲ ገይሩ ሳብ መወዳእትኡ እቲ ሕብረተሰብና ትምህርቲ ዘይፈቱ ምዃኑ ምስ ረኣየ ወይ ከዓ ከምዚ ዓይነት ነገር ዘቕርብ ምዃኑ ምስ ኣቕሪቡ ዘይተጠቐመ ምስ ኮነ ናብ ፖለቲካ ዜሩ። ብዝኾነ እንታይ በለው? ኣኼባ ካቢኔ ግዝያዊ ምምሕዳር ዝተዛዘመ ኮይኑ ኩሉ ኣባል ካቢኔ ድማ ተረኺቡ ኣሎ። ብህወሓት ዝግበር ዘሎ ጎስጓስ ድማ ጣብያን ወረዳን ወፍሪ ምምላስ ቤት ምኽሪ ዝተጀመረ ኮይኑ ናይ ክልል ካቢኔ ንምፍራስ ንምትዕንቓፍ መደባት ወዲኦም ኣለዉ። ብውሳነ ጀነራል ታደሰ መሰረት ድማ ኣባላት ካቢኔ ካብ ዝወሃቦ መንግስታዊ መደብ ወፃኢ ኣብ ጉዳይ እቲ ዝካየድ ዘሎ ወፍሪ ከይሳተፉ መተሓሳሰቢ ሂቦም ኣለዉ ዝብል እዩ። ፅቡቕ ሓሳብ እዩ። እቲ ሓሳብ ከም ሓሳብ ዝፅላእ ሓሳብ ኣይኮነን ብመሰረቱ ማለት እዩ። ግን እንታይ እዩ ኣጋጢሙ ዘሎ ኣብዚ ናይ ለምቅነ ኩነታት እሲ እንታይ እንታይ ሽግራት እዮም ገጢሞም ዘለዉ ዝብል ሕፅር ብዝበለ መልክዑ ክነግረኩም እየ ማለት እዩ። ክልተ ዓበይቲ ፀገማት ምስዚ ጉዳይ እዚ ተታሒዞም መፂኦም ኣለዉ። እቲ ቅድሚ 2013 ዓመተ ምህረት ዝነበረ መንግስታዊ መሓውር ይመለሰለይ ዝብል ዘሎ ውድብ ማለት እዩ ውድብ ህወሓት ንምንታይ እዩ ከምኡ ዓይነት ናይ ምምላስ ድልየት ኣርእዩ እንድሕር ደኣ ኢልኩም እቲ ቅድሚ 2013 ዓመተ ምህረት ዝነበረ መንግስቲ ሳቨሬንቲ ዊል ወይ ከዓ ሳቨረን ዊል ዝበሃል ሉዓላውነት ናይቲ ህዝቢ ወይ ከዓ ፍቃደኝነት ናይቲ ህዝቢ 2.8 ሚልዮን ዝኣክል ህዝቢ መሪፅዎ እዩ። ስለዚ እዚ መንግስቲ እዚ እንድሕር ደኣ ተመሊሱ እዩ ክሰርሕ ዝኽእል ዝብል ጉዳይ ኣለዎ በቲ ሓደ ወገን ማለት እዩ። እቲ ካልኣይ ምኽንያት ገይሩ ኣቕሪብዎ ዘሎ እቲ ግዝያዊ መንግስቲ ወይ ከዓ እቲ ኢንትሪም ኣድሚኒስትሬሽን ዝበሃል ግዝያዊ ምምሕዳር ትግራይ ንትግራይ ከሳኽዕ ኣይከኣለን፣ ፑፔት እዩ ወይ ከዓ ዓቕሚ የብሉን። ዓቕሚ ዘይብሉ መንግስቲ ድማ ከመሓድር ኣይኽእልን ዝብል እዩ። እቲ መበል ሳልሳይ መፍትሒ ኮይኑ ቀሪቡ ዘሎ ድማ ነቶም ማለት ምኽንያት ኮይኑ ቀሪቡ ዘሎ ድማ ነቶም ካብ ምዕራብ ትግራይን ካብ ከባቢኡን ዝመፁን ዝተፈናቐሉን ህዝብታት ተፈናቒሎም ኣብ ስቓይ ዝርከቡ ዘለዉ ህዝብታት ክምልሶም ዝኽእል ብሑት ውዳበን እቲ ዝሓሸ ኣመራርሓን ኦርጋናይዝድ ዝኾነን ውድብ ህወሓት እዩ። ስለዚ ነዚ ከዓ ህዝቢ ዝመረፆ እዩ። እቲ ህዝቢ ዝመረፆ መንግስቲ ናይ 2013 ዓመተ ምህረት ቅቡልነቱ ሓልዩ ይመለስ ዝብል እዩ። እቲ ካልኣይ ዘሎ ጉዳይ እዚ ብቕቡልነት ክንሪኦ ከለናን በቶም ክመልስዎ ዝደልዩ ኩነታት ክንሪኦ ከለናን ወይ ከዓ ክንመዝኖ ከለናን እንሪኦ ጉዳይ እዩ ማለት እዩ። በቲ ቅቡልነት ኣምሲልና ኢና ወይ ከዓ ብማእኸላይ መንግስቲ እንድሕር ደኣ ወሲድናዮ ብጉዳይ ማእኸላይ መንግስቲ እዚ መንግስቲ እዚ ዘይሕጋዊ መንግስቲ እዩ፣ ኢሌጋል እዩ ማለት እዩ፣ ወይ ከዓ ዓማፅ እዩ፣ ረቢልየስ እዩ ወይ ከዓ ማለት እዩ ናይ ዓመፅ ሪቤል ዝገበረ መንግስቲ እዩ ተባሂሉ እዩ ዝፍለጥ ማለት እዩ። ካሊእ ከዓ ማለት እዩ ሽግሩ እንታይ እዩ? እቲ ግዝያዊ ምምሕዳር እቲ ሕጂ ዘሎ ግዝያዊ ምምሕዳር ብመሰረት ውዕል ፕሪቶርያ ዝተመሰረተ መንግስቲ እዩ። ስለዚ እቲ ብመሰረት ውዕል ፕሪቶርያ ዝተመሰረተ መንግስቲ ክፈርስ እንድሕር ደኣ ኮይኑ ምስቶም ሕብረት ኣፍሪካ፣ ምስቶም ናይ ዓለም ዘለዉ ትካላት፣ ምስ ካልኦቶም ዝኣመሰሉ ዝተናኸፍን ዝተሓዝን ጉዳይ ስለ ዝኾነ ነቲ ውዕልን ነቲ ሕግን ናብ መሬት ኣስጢዕኻ ነቲ ውግእ ምሕዳስ ኣይከውንን ድዩ? እቲ ኲናት ከም ብሓዱሽን ሳዕሪሩን ክመፅእን ምሕዳስ ኣይከውን ድዩ ዝብል ስግኣት ዘለዎም ሰባት ኣለዉ። ኣብዚ ማእኸል ኮይኖም ድማ ማለት እዩ ከም ሓደ ሓደ ሰባት ከርእየኩም እየ ኣብ ማእኸል ወይ ከዓ ኣብ ሴንተር ኮይንና ክንፀንሕ ኢና ወይ ከዓ ኒውትራል ፖዚሽን ሒዝና ክንፀንሕ ኢና ኢሎም ዘለዉ ከዓ እንታይ እዩ? ንሕና ናይ ፓርቲ ኣገልገልቲ ኣይኮናን፣ ናይቲ ህዝባውነት ኣገልገልቲ ኢና። እቲ ህዝቢ ድማ ከም ሓዱሽ መፍትሒ ሓዱሽ መንግስቲ እዩ ክመርፅ ክኽእል ዘለዎ። እንተዘይኮይኑ ኣነ እውን ከም መፍትሒ ዝኣምነሉ ማለት እዩ፣ ሎካል ዝኾነ ኢሌክሽን ከም ብሓዱሽ መረፃ ንኩሉ ተሳታፋይ ዝኾነ ናይ ምምራፅ እንድሕር ዳኣ ተኻኢሉ ምስ ዓዲ ክትመረፅ ከላ ማለት እዩ፣ ኢትዮጵያ ክትመረፅ ከላ፣ ተዘይኮይኑ ግን ንበይና ትግራይ ትመርፀሉ መስርሕ ኣካታታይ ብዝኾነ መንገዲ ንኩሉ ዘሳትፍ ጌርካ ምምራፅ እዩ ነይሩ እቲ መፍትሒ ማለት እዩ። እዚ ጉዳያት እዚ ግን ለምቅነ ኣብ ቴንሽን ንትግራይ ሸሚምዋ ይርከብ። ነዚ ጉዳይ እዚ ኣመልኪቱ ከዓ እዩ እቲ ፅሑፍ ወፂኡ ነይሩ ማለት እዩ። ፈለግ ሚድያ ትግራይ ገንዘብ ክትሕትም እያ ተባሂሉ እዩ። ሕጂ ካብ ሓደ ውሽጢ ዝሰማዕክዎ ሰብ ኢሉ እዩ ዝገልፆ። ምትዕድዳግ ዘኽእላ ገንዘብ ንምሕታም ተሊማ ክትሰርሕ እያ፣ ላዕለዋይ ክኢላ ቁጠባን ፖለቲከኛን ሓቢሮም ንፈለግ ርእይቶ ዝሃቡ እዩ ዝብል። ትግራይ ካብ መንግስቲ ፌደራል ይበፅሓ ንዘሎ ምግላልን ተነፅሎን ስዒቡ ድሕሪ ምምላስ ነባሪ መንግስቲ ትግራይ ባዕላ ጠጠው ትብለሉ መስርሕ ብምትእትታው ሓራ ሃገራውነት ብምእዋጅ ወይ ብካሊእ መንገዲ ውሽጣዊ ዓቕማ ተጠቂማ ክሳዕ ነቲ ግዜ ዝምጥን ሰጓማይ ምምሕዳር ብመረፃ ዝትግበር በቲ ዝፀንሐ ተጠቂማ መሰጋገሪ ቁጠባን ፖለቲካን ትብሎ ካብ ግዜያዊ መተዓዳደጊ ገንዘብን ካልኦትን ኣጀንዳታት ነፂራ ንምስራሕ ኣብ ረቂቕ ሓሳብን ትልምን ሰፊሩ ንዝምልከቶ ክወሃቦ ኣብ ከይዲ ከም ዘሎ ሓቢሮም ኣለዉ ዝብል ጉዳይ ኣሎ። ስለዚ ትግራይ ሲ ሓዱሽ ገንዘብ ክትሕትም እያ ዝብል እዩ ፈለግ ሚድያ ኣቕሪብዎ ዘሎ። እቲ ፈለግ ሚድያ ኣቕሪብዎ ዘሎ ሓሳብ ትማሊ ሃይለ ደደቢት ኣቕሪብዎ ምስ ዝነበረ ሓሳብ ተመሳሳልነት ዘለዎ እዩ። ሃይለ ደደቢት እንታይ እዩ ዝብል ብሓፂሩ ኣብ ትግራይ፣ ትግራይ ኩሉ ዓይነት ገንዘባት ክትጥቀም፣ ብር ክትጥቀም ትኽእል እያ፣ ናቕፋ ክትጥቀም ትኽእል እያ፣ ትሪፕል እንታይ እዩ ዝበሃል ማለት እዩ፣ ትሪፕል ካሽ ሲስተም ክትጥቀም ትኽእል እያ፣ SDC ናይ ሱዳን ከረንሲ ክትጥቀም ትኽእል እያ ዝብል እዩ ነይሩ። ሕጂ ትማሊ ነገረኩም ነይረ እቲ ፀገም፣ እቲ ሓደ ወሳኒ ፀገም ብምዕራብ ትግራይ ንዝግበር ናይ ስማግሊንግ ወይ ከዓ ብሓፂሩ ነገራት ናይ ምስዋርን ከምኡ እውን ነገራት ካብ ዝተፈላለየ ቦታ ናብ ዝተፈላለየ ቦታ ብዘይሕጋዊ መንገዲ ብፀሊም ዕዳጋ ኣቢልካ ናይ ምስራሕ ነገራት የፋጥኑ ኢለ ነይረ። እቲ ሓደ ፀገም ዝኸውን ድማ እንታይ እዩ ማለት እዩ? እቲ ምስ ብርን ዶላርን ናቕፋን ዘሎ ምምጥጣን ማለት እዩ። ስለዚ ናይ ኢትዮጵያ ኢኮኖሚ ዲቫሉዌትድ ኮይኑ ስለ ዘሎ ማለት እዩ፣ ወይ ከዓ ዲቫሉዌሽን ምስ ዶላር 18 ፐርሰንት ካብኡ ንታሕቲ ወሪዱ ስለ ዘሎ፣ ሓደ ካብ 10 ክሳብ 14 ናቕፋ እንድሕር ደኣ ዝኸይድ ኮይኑ፣ እቲ ዲቫሉዌሽን መብዛሕትኡ ግዜ እቶም ዋጋ ሴት ዝገብሩ እቲ ዝለዓለ ኖት ወይ ከዓ እቲ ዝለዓለ ፐርቼዚንግ ፓወር ዘለዎ ኖት ዝሓዙ እንድሕር ደኣ ኮይኖም፣ እቲ ዋጋ ዕዳጋ ማለት እዩ ናህሪ የጋጥሞ እዩ። ምክንያቱ ብር ትሕት ክብል ይኽእል እዩ። ከምኡ ከዓ ብተመሳሳሊ ኣብ ክራይሲስ ናይ ትርከብ ወይ ከዓ ኢንፍሌሽን ኣጥቂዕዋ ናይ ዘሎ ሱዳን ተመሳሳሊ ምጥቃም ከዓ ዝገደደ ከምኡ ተመሳሳሊ እዩ ንሱ እውን ማለት እዩ። ስለዚ ኣብዚ ጉዳይ እዚ ዝሓሸ ከም ዝሓሸ ኢለ ኣነ ዝወስዶ ማለት እዩ፣ ዲጂታል ዝኾነ መንገዲ ምጥቃም እዩ ማለት እዩ። እቲ ዲጂታል መንገዲ ከም በዓል ቴሌብር፣ ከም በዓል ኤምፔሳ ዝኣመሳሰሉ በቲ ሕጂ ዘለዉ እንድሕር ደኣ ኮይኖም እቲ ካሽ ፍሎ ክገብር ምትብባዕ እዩ። እቲ ገንዘብ ፍሎ ክገብር ማለት እዩ። ምክንያቱ እዞም ከምዚኦም ዝኣመሰሉ ትካላት ብዝተፈላለዩ ኤጀንታት ኣሊኦም ኣብ ዝተፈላለዩ ከባብታት በብሽቁ ሕልፍ ሕልፍ ኢሎም ማለት እዩ፣ ኣብ ሓፂር ኢንተርቫል ወይ ከዓ ርሕቀት ዝርከቡ ዓበይቲ ተወከልቲ ብምግባር ማለት እዩ፣ ዲጂታል ዝኾነ ናይ ካሽ ምምሕልላፍ ትራንስፈር ሲስተም ክትጥቀም እዩ ዘለዋ። እቲ ካልኣይ ከዓ ጎልድ ክትጥቀም ኣለዋ ማለት እዩ። ወርቂ ዝመሳሰሉ ነገራት ንክጥቀም ክፍቀድ ኣለዎ ተመጢኑ ማለት እዩ። ወርቂ እውን ስለ ትጥቀም ትግራይ ማለት እዩ። ከምዚ ዓድታት ኣለዋ እየን ሓደ ሓደ። እቲ መበል ሳልሳይ ከዓ ባርቴር እዩ። ንኣብነት ነጋዶ ብዝተፈላለዩ ማሕበራት ተወዲቦም፣ እቶም ማሕበራት ከዓ ተመን ዝወፀሎም ማሕበራት ኮይኖም፣ እቶም ማሕበራት እቶም ነጋዶ ሒዞሞም ዝመፁ ጥራጥረን ሲሪያልን እቶም እኽልታትን ማለት እዩ፣ ወይ ከዓ ካልኦት ኣድለይቲ ዝኾኑ ክዕደጉ ዝግብኦም ነገራት በቶም ማሕበራት ነዳዲ፣ ዝደልይዎ ነዳዲ ጨው ይኹን ካልኦት ይኹን፣ ዋጋ ብዝወፅኣሉ መሰረት ባዕሎም ንባዕሎም ንክለዋወጡ ምምችቻው ማለት እዩ። እዚ ዋጋ ይወፅኣሉ። ዋጋ ምስ ወፅኣሉ ከዓ እቶም ማሕበራት ኣሎ፣ ዝተፈላለዩ ማሕበራት ኣሎ፣ ዝተፈላለዩ ቦታታት። እዚ ጉዳይ እዚ ብምግባር እዩ መፍትሒ ክመፅእ ዝኽእል ንግዚኡ ማለት እዩ። ንዘላቒ መፍትሒ ግን ከም ዝተባሃለ እንድሕር ደኣ ማእኸላይ መንግስቲ ክልተ ጣጣ ስለ ዘለዎ እቲ ጉዳይ እዚ፣ እቲ ሓደ ጣጣ እቲ ማእኸላይ መንግስቲ ንካሊእ መዓላ የውዕልዎ እዮም ወይ ከዓ ንኤጌንስት ናተይሲ ክዕጠቕሉ እዮም ወይ ከዓ ዝኾነ ነገር ገዝእሉ እዮም ዝብል ናይ ካሽ ስግኣት ከይሰድድ ስግኣት ኣለዎ። እቶም ናትና ከዓ ማለት እዩ ካብ ኢኮኖሚ ተነፂልና እንተገሊልና ኢና ዕምፀፃን ጉምፀፃን ይበፅሓና ኣሎ እዩ ዝብል ስነ ሞገት ኣለዎ ማለት እዩ። እዚ ክልቲኡ ትኽክል እዩ። ሃፐን ዝገብር ዘሎ ዝረአ ዘሎ ጉዳይ እዩ። ኣብ መንጎ እዚ ግን እቲ ህዝቢ ምእንታን ከይህሰ ሓደ እቲ ዲጂታል ዝበሃል ሲስተም ክለማመድ ኣለዎ እቲ ዝለመደ፣ ነቲ ዘይለመደ ከዓ ንሓረስታይ ዝኸውን ማለት እዩ። ነቲ ሒዝዎ ዝመፀ ጥራጥረ ኣሕምልቲ ይኹን ፍራምረ ይኹን ዝተፈላለዩ ማሕበራት ኣልዮም። እዞም ማሕበራት እዚኣቶም ተቐቢሎም በቲ ዝደልዮ ነገር እናቐየሩ ክህብዎ ዝኽእሉ ናይ ባርቴር መንገዲ ምትእትታው እቲ ግዝያዊ ኣዝዩ ጥንኩር መፍትሕታት እዩ ማለት እዩ። ካብቶም ክልተ ፅቡቓት መፍትሕታት እየ ሂበ ዘለኹ ማለት እዩ። ምክንያቱ ንኩሉ ሰብ ኣቬለብል ክኸውን ዝኽእል እዩ። ዋንኡ ሕጂ ኣብዚ ጉዳይ እዚ ምትእምማን ስለ ዝኾነ ማለት እዩ። ናይ እምነት ጉዳይ እምበር ካሊእ ነገር ስለ ዘየብሉ ካሽ ማለት ጠቕላልኡ ካሽለስ ሲስተም ክኸውን እንድሕር ደኣ ኮይኑ ጠቕላላ ማለት እዩ። ናብ ካሽለስ ሲስተም ክንዓቢ እንድሕር ኮይና እዞም ዓይነት ኣካይዳታት፣ ምክንያቱ እቲ ካሽ ሲ ማሕነቆ ኮይኑ ነቲ ንግድታት ማለት እዩ ሓኒቑ ከይሕዞ በዚ ዓይነት እዚ መንገዲ መፍትሒ ክመፅእ ይኽእል እዩ ማለት እዩ። ኣነ ሚኒስተር ኢኮኖሚ እንድሕር ደኣ ኮይነ ወይ ከዓ ቁጠባን ገለን እንድሕር ኮይነ ከም መፍትሒ ገይረ ከቕምጦ ዝኽእል ዝነበርኩ ንግዚኡ ስለ ዝኾነ እዩ ማለት እዩ። ፅቡቕ ሓሳባት ኣልዒልና ኢለ ይግምት። ሕጂ ናብቲ መበል ሳልሳይ ሓሳብ ድማ ሒዘኩም ክሰግር። 2012 ዝነበረ ቤት ምኽሪ ክምለስ ኣለዎ። እቲ ሽዑ ዝነበረ ፕሬዚዳንት ክምለስ ኣለዎ። እቲ ሕዚ ብፌደራል መንግስቲ ዝተመረፀ ግዝያዊ መንግስቲ እውን ተቐባልነት የብሉን፣ ሕጋውነት የብሉን ዝብል መርገፂ ሒዙ እዩ ዘሎ እሞ እዚ ነቲ ሰላም ዘምፀአ ውዕሊ ፕሪቶርያ ብቀጥታ ዘፍርስ ዶ ኣይኮነን? ኣብሶሉትሊ ዕብዳን፣ ፖለቲካዊ ዕብዳንን ስኽራንን እዩ። ሕልፍ ተኢልካ ከዓ ፖለቲካዊ ዕውርነት እዩ። ብብዙሕ መልክዕ ከም በረድ ተጨነጋጊፉ ጉንዲ ዝተረፈ ውድብ ህወሓት ብውዕሊ ፕሪቶርያ ዝጠፈሸ ቤት ምኽሪ ክምልስ እየ ክብል ኮነ ብውዕሊ ፕሪቶርያ ዝጠፈሸ መንግስቲ ክምልስ እየ ናይ ምባል ሕጋዊ ግራውንድ የብሉ። ሌጋል ግራውንድ ቶታል ጌጋ። እዚ ንህዝቢ ትግራይ ምንዓቕ እዩ። እንድሕር ደኣ ኤክስ ዝገበረ መንግስትና ምምላስ እንድሕር ክኢልና ኮይና፣ ምምላስ ንምምላስ እኮ ላፍቲ ናይ ዘበነ ስልጣነ ኣክሱም ዝነበረ ስርዓተ መንግስቲ እንምለስ እዩ እኮ ፅቡቕ ነይሩ። ንህዝቢ ትግራይ እኳስ ምጠቐቐመ፣ ምስ ስልጣኑ ምስ መንነቱ ምተኣሳሰረ ነይሩ ማለት እዩ። ባይዘወይ ሕዚ ንህወሓት ዘይምቅዋም ንህዝቢ ትግራይ ምጉዳይ እዩ ዝኸውን። ዝኾነ ይኹን መንእሰይ፣ ዝኾነ ይኹን ትግራዋይ፣ ዝኾነ ይኹን ፖለቲከኛ፣ ዝኾነ ይኹን ልሂቅ ንህወሓት እንድሕር ዘይተቃዊሞ ሕዚ ንህዝቢ ትግራይ ከቢድ ዝኾነ ሓደጋ ምድብራይ ማለት እዩ። መንገዲ ክንፀርግ ኣለና። ህዝቢ ትግራይ ካብ ኲናት ንክርሕቕ ብሰላማዊ መገዲ እቲ ዘሎ ዝተረፈ ወለዶ ዝደልዮ ዓይነት ወይ ከዓ ዝጠልቦ ዓይነት ፖለቲካ ራን ንክገብር ጥጡሕ ኩነታት ክንፈጥር እዩ ዘለና ሕዚ። ሓራይ ሕጂ እታ ድሕሪ ምእሳሩ ዘላ ማለት እዩ ውድብ ህወሓት የእሲሩኒ ዝብል ተቐያምነት ኣለኒ ኢሉ። ምክንያቱ ኣነ ሰሪሐ እየ ንዓደይ ተቓሊሰ፣ ሙሉእ ትሕዝቶ ማለት እዩ ኣብዚ ሚድያ እዚ ኣለኩም፣ ኣብዛ ናይ ዝሓፍትና ሚድያ ገረብ ግባ ሚድያ ዝበሃል እዩ። ናይ መን ምዃኑ ይፈልጥን ግን ንሳ እያ ሆስት ኮይና እቲ ሓታቲት ኮይና ዘላ። ልፍዓተይ ተስፋ ወይ ከዓ ብርሃነ ገብረ ገርግስ እንታይ እዩ ዝብል? ኣነ ተቓሊሰ እየ ንዓደይ ኢለ እውን ተማዊተ እየ፣ ግን እንተኾነ ኣብ ክንዲ ሃይለ ደደቢትን ኣብ ክንዲ መን ኢኹም ትብልዎ ኪሮስ ቢተውን ወዲ ቢተው ማለት እዩ፣ ካብ መለስ ናብ ወዲ ቢተው ዝበፅሐት ውድብ እያ እሲራትኒ ኢሉ እውን እዩ በቃ ቃል ብቃል ክፅዋዕ ክኢሉ ዘሎ ማለት እዩ። ድሕሪ ዝተወሰነ ኣነት ከም ሓደ መንእሰይ ናይ ዘይምእሳር መሰል ከም ዘለዎ ሓሳብ ገሊፅካ ተባሂሉ ቅድሚኡ እንዳተዛረብኩሉ ፀኒሐ እየ። ብጣዕሚ ኣዝየ እውን ማለት እዩ ብዝተፈላለዩ መንገድታት ካብቶም ዝተዛረብሉን ድምፂ ንምዃን ካብ ዝፈተንክዎን ፈቲነ ኣለኹ ማለት እዩ ባዕለይ። ስለዚ እዚ ጉዳይ እዚ ድምፂ ክኸውን ክኽእል ኣለዎ ኢልና ኢና። ድምፂ እቲ መንእሰይ እውንስ ንከምዚ ዓይነት ጉዳይ ድምፂ ኮይኑ እንድሕር ደኣ እንተዘይተረኺቡ ፅባሕ ናባኻ እዩ ስግኣት እዩ ዝብል እዩ። ንምንታይ እዚ ሓሳባቱ ብርቱዕ እዩ እዚ መንእሰይ እዚ ማለት እዩ። እንተኾነ ግን ኣብዚ ሕጂ ሰዓት ብዙሓት ሰባት ከም ዝብልዎ ዘለዉ ሓደራኻ ብተቐይምካ ከይትዛረብ ገለ ይብልዎ ኣለዉ። 90 መዓልቲ ካብ ሕጊ ወፃኢ ተኣሲረ ነይረ። እቲ ዘኽሰሰኒ ምኽንያት እውን ብምልኡ ዝረብሕን ዘይረብሕን ዝኾነ ክሲ ብኣውርኡ ግን ንሃይለ ደደቢት ተቃዊምካዮ ንደደቢት ሚድያ ዝብል እዩ። ንሱ ከዓ ወፂኡ ማለት እዩ። እቲ ሚድያ እዚ ክዕፀ ኣለዎ ናብ ምባል እውን ጀሚሩ ኣሎ ማለት እዩ። ኣዝዩ ዝገርም እዩ። እንተኾነ ግን ከምዚ ዓይነት መናእሰያት ኣበረታቲዕና ሲ ናብ ስራሕ ክነእትዎምን ናብ ስራሕ ክነፍሮም እናተገባኣና እናሃለወ ኣንፃሮም ንኸደሉ ምኽንያት ኣዝዩ ኣስጋኢ እዩ ማለት እዩ። ስታሊን ገብረስላሴ ኣብዚ ሰሙን እዚ ብብልፅግና ፍሉይ ወታደራዊ ስልጠናን ዕላማን ተዋሂብዎም መቐለ ሰተት ኢሎም ዝኣተዉ መናእሰይ ኣለዉ ዝብል ጭምጭምታ ኣሎ በለ። ሲቪልን ወታደራዊ መራሕትን ግቡእ ጥንቃቐ ግበሩ፣ ቅልጥፍ ኢልኩም ናይ ሲቪልን ወታደራውን ስለያኹም ኣመዓራርዩ፣ ሓበሬታ ሓይሊ እዩ፣ 90 ሚእታዊ ምስጢር ዓወት ሓበሬታ እዩ እዩ ዝብል። ሕጂ ኣብዚ ጉዳይ እዚ ምናልባት እውን ካብቶም ሓደ መንእሰያት ልፍዓተይ ከይከውን ድዩ ዘፍርሕ ማለት እዩ ከምዚ ዓይነት ኣዘራርባታት ክመፁ ከለዉ። ኤኒወይስ ከም ሓበሬታ ዋላ ሓቂ ድዩ ሓሶት ድዩ መረዳእታ ስለ ዘይብሉ እቲ ጭብጢ ግን እቲ ናታቶም እንታይ ይበሃል መሰረት ገይሮም ግን ይዛረቡ ኣለዉ እዮም ማለት እዩ። በዚ መሰረት እዚ ከዓ ክንሰምዖም እዩ ዝግባኣና። ንሕና ከም ፓርቲ ሕጋዊ ቢሮ ኣለና። ኪዳነ ኣመንቲ ባይቶና እየ እንተኢሉ ነቲ ዝምልከቶ ኣካል ናብ ቤት ፅሕፈት ኣቕሪቡ እቲ ዝቐርበኒ ዘሎ ፀለመ እዩ ክብል ይኽእል እዩ። ናብዚ መፂኻ ተኸራኽር ኢለ እየ ባይዘ። ኣይከራኸርን፣ ኣይቀርብን። ኣዮ ኣይቀርብን ኢሉ። ኣይቀርብን። ዘይቀርበሉ ምክንያት እንታይ ድዩ መሲልካ? ሰብ እዚ ሰላል ናይ ህወሓት እዩ። ኣነ ሰነድካ ሒዝካ መፂኻ ጌጋ እዩ ሕጂ ኢልካ ሰላል ተኸራኽር ኢለ። ህወሓት ትብሉኒ ስለ ዘለኹም ክኸሰኩም እየ ገለ ይብል እዩ። ሕጂ ህዝቢ ትግራይ ፈሊጥዎ እዩ ሰላል ናይ ህወሓት ምዃኑ። ስለዚ ናይ ኪዳነ ኣቋም ፅምዶ ኢሉ ምስ ናይ ኣቦይ ስብሓት ማዕረ ዝመስል ናይ ባይቶና ከይኮነስ ናይ ህወሓትና ናይ ግሉ ምስ ኣቦይ ስብሓት ማለት እቲ ቆልዓ ባይዞ እዩ ፍሉይ ርክብ ዘለዎ ሰብ ማለት ሚስጥር ዝሓዝናዮም መዓት ኣለዉ። ሓወልቲ ሰማእታት ኢልና። ሕጂ እቶም ምስጢራት ረእዮም ብዙሓት እዮም፣ ሓቢሮም እዮም ዝሰርሑ ነይሮም። ነጊረኩም እየ ኣነ ማለት እዩ። ኣቦ ወንበር ባይቶ ሓት እዩ ኢልዎ ልፍዓተይ ተስፋ ንኪዳነ ኣመነ። ኣቦ ወንበር ባይቶ ሓት፣ ባይቶ ማለት ባይቶና ካብኡ ዝተወሰደ ቃል እዩ፣ ሓት ከዓ ናይ ህወሓት ዝተወሰደ ቃል እዩ። ኣቦ ወንበር ባይቶ ሓት ኪዳነ ኣመነ ብዝብል ሹም ኢና ክንፅውዖ ድሕረ ደጊም። ምክንያቱ መግለፅታቱ፣ ጥርናፍኡ፣ ኣካይድኡ፣ ኣኼብኡ፣ መግለፅታቱ ካብቶም መናእሰያት ኣለና ዝበልዎ ሓደ መንእሰይ ንሱ እዩ ይመስለኒ። ሓደ ከም መንእሰይ እውን ነዚ ህዝቢ እዚ የዳልዮም ዶ እንተነይሮም ኣነ እኮ ኣይፀልኦን። ፅቡቕ ኪዳነ ኣመነ እንድሕር ሾይሞሞ ማለት እዩ፣ እንድሕር ናብ መሪሕነት ኣምፅኦሞ ሲ ዝፅላእ ኣይኮነን። እንታይ ብሕጓ ኣምፀኩም እዩ? እንታይ ኣዛዊሩ እተዎ እዩ? ስለዚ ኣብዚ ከምዚ ዓይነት በለካ ለኽዓካ ሸተኽ መተኽ ዝነበሩ መናእሰያት ናብ ተፃዊትካሎም ዳሕራይ ናብ ከምዚ ዓይነት መንገዲ ክተምፅኦም ትኽእል ኢኻ። ኣብዚ ሕጂ ሰዓት እንታይ እንታይ ተፈጢሩ ከም ዘሎ እንዳብርሃኩልኩም ስለ ዝኸደ ኣብቲ ቪድዮ ክትሰምዕዎ ኢኹም። እስኪ ንቐፅል። ዝክረ ሰማእታት ዝሰራሕናዮ ሓወልቲ ኩሎም ወንጀላት ዝውሰነላ ብምዃና ብጣዕሚ ይሓዝን። ተጋሩ ምስ ባዕልና ቅድሚ ምዝራብማ ተፃዊዕና ኢና ንዛ መውግዕ ንፈቱ፣ ካብኡ ድማ ኣልኮል ንፈቱ ኢና። ወግዕና ድማ ቁሩብ ክስታይ ከየብዝ ሻሂን ቡናን ኣይኮናን ሒዝና ነውግዕ፣ ቢራ ዊስኪ ሒዝና ኢና ነውግዕ። ተጎዲእና ኢና። ናይ ቢራን ናይ ዊስኪን ወግዒ ኣብኡ ይተርፍ። ሕዚ ከምዚ ኢልና ክነውግዐሉ ዝግባእ ግዜ ኣይኮነን። ብሕታዊ እንኮ መማረፂና። ሕጂ ናይ ሰብኣይ እዚ ትኽክለኛ ዘረባ እዩ። ክንዛረብ እንድሕር ደኣ ኮይና ከምኡ ኢልና ነዚ ነውግዐሉ ግዜ ኣይኮነ ነይሩ፣ ግን ክንመክር እንድሕር ኮይና ፀገምና ሲ ብዛዕባ ፀገምና መፍትሒ ክነምፅእ ተኮይንና ካብ መስተ ወፃእ ክኾን ኣለዎ፣ ስምዒት ዘይብሉ ክኾን ኣለዎ፣ ኣብ ደገ ክኸውን ኢልና ክኸውን ኣለዎ ዝብል ሓሳብ እዩ ዘለዎ ማለት እዩ። ከመይ ትሪእዎ ንስኻትኩም ናይ ሰብኣይ እዚ ሓሳብ? እስኪ ቀፀልና። ግን ውዕሊ ፕሪቶርያ ምሕላይ ምሕላይ እዩ። ገለገለ መራሕቲ ኣብ መድረኽ ላወፃኹም፣ ቴሌቪዥን ብለግነኹም ቁፅሪ፣ ሬድዮ ብለግነኹም ቁፅሪ፣ ብትኸፍልዎም ማሕበራዊ ሚድያ ጦርነት ምስጓም፣ ጦርነት ምልዓል ጠጠው ኣብሉ። ልሞት መንእሰይ የለይ። ቁርፂ ፍለጡ። ኣብ ባነር ክንልጠፍ ኣይንደሊ። ልምዓት እዩ ለድልየና፣ ቅርሺ እዩ ለድልየና፣ ሃፍቲ እዩ ለድልየና። ብኽብሪ ክንሰናበት ተለና 10 10 ላወደኹም ስሚንቶ መከፋፈልቲ ይኾንና ክንኾን ዝግበአና። መሰቦ ስሚንቶ ፋብሪካ ክንውንን ኢና ንደሊ። ከምኡ ጌርካ ንገረለይ፣ ከምኡ ጌርካ ንገረለይ፣ ኣታ ጅግና ማለት እዩ፣ ኣታ ብርቱዕ፣ ኣታ ነብሪ፣ ኣታ ኣንበሳ ማለት እዩ። ንሕና ዘይንውንነሉ ምኽንያት ሲ እንታይ ስለ ዝኾንና ኢና? ስለ ትጥርጠር። ንምንታይ ትጥርጥረኒ? ወዲ ዓዲ ደይኮንኩን እየ? ኣይኮንካን። ከምኡ እዩ ዝመፅእ። በቃ ትቃወመኒ ኢኻ ያ ብሓሳብ፣ ወይ ከዓ ኣይደገፍካን ዝኾነ ሰዓት፣ ወይ እውን ኣይተዛረብካን። ከምኡ እንዳተባህለ ማለት እዩ። ከምኡ እናተባህለ እዩ እታ ዓዲ ሃሲሳ ጠፊኣ። መህሰሲኣ ምኽንያት ዝኾነ እውን ነዚ ዓዲ እዚ ሲ ዘይምትእምማን፣ ነዚ ዓድና ሲ በቃ ፀገሙ እዚ እዩ ማለት እዩ። ዘይምትእምማን እዩ ናብዚ የብፅሒና ማለት እዩ። እቲ ሽግር ዝኾነና ብጠቕላላ ዘይምትእምማንና እዩ። ክንተኣማመን ኣለና ክበሃል እንተሎ እንታይ ማለት እዩ? እዚ ወለዶ እዚ ሓላፍነት ክወሃቦ ኣለዎ፣ መሪሕነት ክወሃቦ ኣለዎ። ነቲ ዓዱ ናቱ እያ ኣብዛ ሰዓት እዚኣ። እዚ መሰጋገሪ ወለዶ እዚ ተዳልየ ከፅድፋ እዩ፣ እቲ ተዘይክኢሉ፣ ተኽኢሉ ክመርሓ እዩ፣ ተዘይክኢሉ ከሰጋግራ እዩ። ወይለከ ይፈልጥ፣ ይገርም እኮ እዩ። ንስኻ ተፅድፋ ኢኻ፣ ኣነ ግን ክሳብ 80 የፅድፋን እየ ኢልካ ንባዕልኻ ግን ኣብ 30 ዓመት፣ ወዲ 30 ዓመት እንተለኹ ንዕጥቂ ቃልሲ ወፅየ። ንምንታይ? እቶም ሽዑ ዝነበሩ ሰባት ሓሳቦም ስለ ዘይተስማዕማዓኒ። ብድሕሪኡ ኸ ንስኻ ግን ናተይ ሓሳብ ክሰማማዓካ እዩ ዘለዎ። ንምንታይ 100 ዓመት ዋላ ዘይፀንሕ ዘይቃለሰካ? ምኽንያቱ ኣነ ተቃሊሰ ስለ ዘምፃኽዎ ሽዑ ተቃሊስካ እንዲኻ። እንድሕር ከምኡ ኮይኑ እኮ በቃ ሕጂ ኣነ ክቃለስ እየ፣ በቃ ግደ እዩ። ኣብቲ ግደ ኣብቲ ሰዓተይ ከዓ ኣነ እየ ዝቃለሰካ ወለከ። እዚ ንወይኑ ፍሉይ እዩ ማለት እዩ። ንስኻ ትቃለስ ከለኻ ናይ መላእኽቲ ውግእ ዲኻ ኣካይድካ፣ ናይ በዓል ገብርኤል ናይ በዓል ሚካኤል ውግእ ምስ ዲያብሎስ? ከምኡ እኮ ኣይኮነን። ሰብ ምስ ሰብ ተዋጊእኻ ሽዑ ሓሳብ እዩ። ናተይ ሓሳብ ይበልፅ ኢኻ ኢልካ። ናይ ሕጂ ዘሎ ወለዶ ከዓ እቲ ናተይ ሓሳብ ሕጂ ዘሎ ከዓ ይበልፅ ይብለካ ኣሎ። እዞም ኩሎም ትሪኦም ዘለኹም ሰባት እዚ ብከምዚ ዓይነት ስቃይ፣ ስቃይ ናይ ስልጣን ማለት እዩ። ክሳብ 90 ክሳብ 100 ተታሒዝና ክንመውት ኢና ምስታ ስልጣንን ምስታ ወንበርን ዝብል ሓሳብ ዘለዎም ሰባት ስለ ዝኾኑ እምበር፣ እዚ ኩሉ ጣጣ ዘይመፀን ነይሩ። እቲ መንእሰይ ሕጂ ግርም ገይሩ ፈሊጥዎም ስለ ዝኾነ ሃብዎ ይምራሕ። ንህወሓት እኮ ወይ ከዓ እቲ ናይ ትግራይ መሪሕነት ናብ ውግእ ክወፍር ዝሓስብ ኣሎ እኮ መንእሰይ ሒዘ እሶም ደርፋ ሒዞም ይትኩሱ እዮም። እቲ መንእሰይ እኮ ዕጥቆም ካሊእ እኮ የብሎም። ካሊእ ምንም ተኣምረኛ ቴክኖሎጂ፣ ተኣምረኛ ኣድቫንስድ ዝኾነ ኮምፕሊኬትድ ሚሊተሪ ሳይንስ ገለ ሒዞም ከኾነ ዝተኣማመንዎ ኣብቲ መንእሰይ። ስለዚ ነቲ መንእሰይ ናብ ድፋዕ ኣብ ለይተሰልሐ፣ ኣብ ለይተገመተ፣ ውፅኢቱ ኣብ ለይፍለጥ፣ ብደንቢ ክምራሕ ኣብ ለይኽእል ውግእ ክኣቱ ከም ለይብሉ ኣቐዲሙ ቅድሚኡ ክሰርሖ ዝግባእ ገዛ ዕዮ ከም ዘሎ ብግልፂ ክንገሮ እኒኦ። መራሕ ሃገር ፕሬዚደንት ክኸውን ዝደሊ። በስመ ኣብ ወወልድ ወመንፈስ ቅዱስ። ይህ ደኣ እንተ ደኣ ኮንኩ። ከምኡ ኣሎ ድዩ? ይሕለም ዲኹም? ይኽወን ዲኹም? ኣነ ፓይሎት፣ ናበይ ምትኮነ ከምዚ ኢንጂነር ገለ ደይኮነን ዝበሃል። ማለተይሲ ቁርተይስ ካብ ምንታይ ይኸውን? ከምዚ ይበሃል ድዩ? ኣይትስከፍን ዲኻ ኣንታ? እንድዒ በጃኻ ኢለካ ሃንደበት እዩ። ዋ፣ እንታይ ሃንደበት ደኣ? ዋ፣ ገለ ዝኾነ ዘይሰማዓካ ዝወሰድካዮ መግቢ ወይ ዝስተ ዝኾነ ኣልኮላዊ ነገር እንታይ ኣሎ ዘይሰማዓካ መግቢ ዝወሰድካዮ? ኣነ እኮ ድሌታተይ እምበር ሕማመይ ኣይኮንኩን ነጊረኩም። ውቃዕ፣ ውቃዕ፣ ውቃዕ። ካብ ዝዓቢ ሕማምና እንታይ ደሊኻ? ካብ ውድብና ዘዕቢ ከምዚ ሓቂ እኮ እዩ። እቲ ድራማ ቀልዲ ይመስል እምበር፣ እቲ መንእሰይና ሕጂ ሲ፣ እቲ መንእሰይ ናትና፣ መንእሰይ ናትና፣ እስኪ ንዝኾነ ቆልዓ ጠይቕዎ፣ እንታይ ክትከውን ትደሊ ተልኩሞ፣ እንታይ እንታይ እዩ ዝብል? ፓይለት፣ ሓኪም፣ ኢንጂነር፣ ከምዚ ይዛረብ እዩ፣ መምህር ገለ ወዶ፣ ወይ ከዓ ስፖርተኛ ተፃዋቲ ኩዕሶ። ቀዳማይ ሚኒስተር ክኾን ወይ ከዓ ፕሬዚዳንት ክኾን ይበሃል ድዩ? እንተኢልካ እኮ ነውሪ እዩ። ክትመውታ ቀትሉኻ። ኣዝዩ ሓደገኛ ዝኾነ ጉዳይ ባይዘወይ ማለት እዩ። ዝገርም ኣባህላ እውን እዩ። እዚ ድራማ ሲ ቀልዲ ይመስል እምበር ትኽክለኛ ዝኾነ ነገር እዮም ዝዛረቡ ዘለዉ፣ ግን ምስ ቀልዲ ኣተሓሒዞም ቀልዲ ዝመስል ጉዳይ ገይሮም ስለ ዘቕረብዎ ብጣዕሚ ኣዝዩ ኣዝዩ ፍሉይ ናይ ኪነ ጥበብ ውፅኢት እዩ። ኣነ ተደኒቐ እየ ማለት እዩ። ናብዘን ወላዲትና ንስገር። ቤትናሲ ኣንኳን 50 ዓመት 100 ዘይትገብር ፅቡቕ እንተሰሪሓ እንታይ ፀገም እኒኦ? ዋ፣ ኣማ ኣብ ዕድመ ምውሳኽ ድዩ እቲ ሽግሮም? ድሕሪ ሕዚ ኣብ ልዕሊ 50 ዝገበረ፣ ልዕሊ 50 ዝገበረ ውድብ ሲ፣ ኣነ እውን ባዕለይ ኣብቲ ምቕያርስ ቅዋም ነይርኒ ኢሉ ኣብ ቴሌቪዥን ይሪኦ ኣለኹ እቲ ዓብዪ። እቲ ባዕሉ ተቓለሰሉ ሲ መሊሱ ባዕሉ ክቃወሞ እንታይ ኣምፂእዎ? እንታይ ማለት እዩ እዚኸ? እቲ ህዝቢ ትግራይ ውስጥ ተደብሪ ዘለኸ፣ ታዶ ባሕሪ ተኣሊኻ ዘለኸ። እዘን ወላዲት፣ እዘን ወላዲት እንታይ እዮም ኢሎመን? ሚካኤለ ገብርኤል ንሕና ኢና። ንሕና እንተዘይኮይንና ዘስግራ የለን፣ ነታ ትግራይ ትጠፍእ እያ። ውድብ ምስ ሞተት ንፅባሒቱ እቲ ውዳበ ይበልኩ። ውዳበ እኮ ወዳድባ እዩ። ውድብ ኢልና ወየ ሽሙ ስለ ዝፀዋዕና እምበር ህወሓት ምስ ሞተት ክትጠፍእ እያ ትግራይ ኢሎመን። ሕጂ እዘን ሰበይቲ እንታይ ይግበራ? እንታይ ባ ይዛረባ ኣብዚ ኣኼባ? ሓቆም እዮም። ምኽንያቱ እንድሕር ደኣ ንሳ ምስ ጠፍአት ትጠፍእ ኮይናስ፣ ጠንቋሊ እንታይ እዩ ዝበለ ትኸፍእ ዝነበረት መለስ ተዛረበሉ ጠንቋሊ። ኣነ መዓዝ እየ ዝመውት ኢልዎ እቲ ንጉስ፣ ክቐትሎ ስለ ሒዝዎ ስለ ዝነበረ ማለት እዩ። ኣነ ምስ ሞትኩ ንፅባሒቱ ኢልዎ እቲ ጠንቋሊ ከዓ ክፉእ እዩ ነይሩ። ብድሕሪኡ ንዕኡ ክቕልብ ዘለኣለሙ ሓሊፍዎ እቲ ንጉስ ማለት እዩ። ምኽንያቱ ንሱ ምስ ሞተ ንፅባሒቱ ስለ ዝመውት ከይመውት ክከናኸን ማለት እዩ። ሕጂ ድማ ንሳ ምስ ሞተት ከይንመውት እኮ ኢና ከምኡ ንገብር ዘለና። ከምኡ ኢላ እያ ነጊራትና። ከም ጠንቋሊ እኮ እያ ነጊራትና። ውድብ እኮ ካሊእ እኮ ኣይገበረትን። ኣነ ምስ ሞትኩስ ንፅባሒቱ ክትሞቱ ኢኹም ኢላትና። ሕጂ ንሕና እንታይ ንገብር ኣለና? ምእንታን ከይትመውት ንቕልብ ኣለና ከም ትርጉም ጠንቋሊ ማለት እዩ። ሕጂ እኮ ታሪኽ እኮ እዩ ዘናደና። ዘይተረድአን ኮይኑ ኣይኮነን፣ ይፈልጦ እየን፣ ሓቀን እየን። ኣብቲ ዕድመ ንእስነተን ተቓሊሰናሉ፣ ገቢረናሉ፣ ክሳብ ሕጂ እውን ነይረን እየን። ግን ሓንቲ ዘይተረድአተን ነገር ግን ንሕና ከዓ ኣይመችወናን። እዋ፣ ንሕና መናእሰይና ንና ኣይመችወናን፣ ኣይመችወናን፣ በቃ ኣይጣዕመናን። ሕጂ ንሕና ዘይጣዕመና ከምቲ ንስኻትኩም ሽዑ ግዜ ዘይጣዕመኩም ዝነበረ እየ ደዋኒ ማለት እዩ። ደሓን ጸሊእናልክን ኣይኮናን፣ ትኽክል ኢኽን ሓሳብክን፣ ግን ኣይሰርሑን ዘለዉ ከምኡ። እቲ ህዝቢ እውን ከነድሕኖ ኢና፣ ክነውፅኦ ኢና ካብቲ ስደት ኢሎም ኹን እምበር 7 ዓመት ብሰንኮም እዩ ኮፍ ኢሉ እኒሄ። ሒዞሞ ኮፍ ኢሎም ዘለዉ ንሳቶም እዮም። ምክንያቱ እዚኣታ ናይ መወዳእታ ካርድ ኢሎም ስለ ዝኣምንዋ፣ እዚኣ ተተፈቲሓ ብዙሕ ፀገማት ከፀግም ይኽእል እዩ ዝበሃል ምክንያት ኣሎ። ስለዚ ሽግር እዚ እዩ። ንቐፅል ናብዘን ካልኣይቲ ማማ። ንሕና ከዓ ንኾርዕ ብመንግስትና። መንግስትና ንዓለማት ከም መወት መውፅኦም፣ ብጫሞ ርገፆም፣ በቲ መንበሩ ኮፍ በሎም፣ ዓለማት ግዝኡ ግበሮም። ብኡ ትኸይድ ነርሰብ፣ ብኡ ትኸይድ ስጋዊት ግበሮ ንዓለማት። ንመንግስትና ኢሳያስ ኣፈወርቂ፣ ንዕፅመን ነቶም ደቅና ዝሓለፉ ብዕፅምቶምን ብስም መስዋእቶምን ብኦም ንኾርዕ፣ ብኦም ንነብር። እሾኽ ኣይጋኣዮም፣ እምኒ ኣየዕንቅፎም። ተዛረብዎ ቀለም፣ ዝረገፅዎ ለምለ ግበረሉ። በቃ ነቶም ካልኦት፣ ነቶም ዝተጋደሉ ገለገለ ይኹነሎም ትምርቕ ኣዚ ማለት እዩ። ነቲ ሰብኣይ ግን ዓለም ኮፍ ይበላ፣ ንዓለም ይርገጻ ኢልክን ማማ ማለት እዩ። ንዓለም ሙሉእ ትረግምኦ ዲኽን ዘለኽን ዋላ ትምርቆ ይፍለጥ፣ ነቲ ዓለም ንዕኡ ትምርቆ ኢኽን ዘለኽን። ነቲ ሰብኣይ ግን ደሓን በቃ ማለት ንስኽን ከም ዝተረዳእክን ስለ ዝተዛረብክን ማማ ማለት እዩ። ጽቡቕ እዩ። ምንም ኣይበሃልን፣ ሓሊፍናዮ ከድና ኣለና። ብዙሕ ምዝራብ ከቢድ እዩ። እሺ፣ እዚ እንታይ ይብለሊ ሕጂ? ተመሊሶም እዮም ዘለዉ ከም ብሓዱሽ። ናይ ኤርትራ ህዝቢ እኮ ክጥቀም እዩ እንድሕር ደኣ እቲ ዓሰብ ኢትዮጵያ እንድሕር ደኣ ሒዛቶ ወይ ከዓ መሰረተ ልምዓት ተተኺላትሎ ወዘተሲ ተጠቃማይ ይኸውን ብክልቲኡ እምበር ኣይደክን እኮ እዩ ናብ ምባል መፂኦም ኣለዉ ሕጂ። እስኪ ንስማዕ እዮም። የባህር በር ብታገኝ፣ በተለይም አሰብን ኢትዮጵያ መጠቀም ብትጀምር፣ ከኢትዮጵያ በላይ መጠቀም የሚችለው የኤርትራ ህዝብ ነው። አሁን ተዘግቶበት ያለ ህዝብ፣ አሁን በዳርክነስ የሚኖር ህዝብ፣ አሁን በኢኮኖሚ ድቀት መከራውን የሚያይ ህዝብ፣ መፈናፈኛ ያጣው ህዝብ ከኢትዮጵያ ህዝብ ጋር አብሮ ይከብራል፣ አብሮ ይለማል፣ አብሮ ኢኮኖሚ ያድጋል። ከም በዓል መጎስን ንዕኡ ዝመስሉን ሓርኢ እኽሊ ናይ ህዝቢ ኤርትራ እዩ። ኣንድነት ምባል ኣብ ኤርትራ ኮንካ ናይ ፖለቲካ ሓጢኣት እዩ። ሓርኢ እኽሊ ዝበሃል ኣሎ፣ ኣብ መሸላሲ ሓርኢ እኽሊ ዝበሃል ኣሎ። በቃ እቲ መሸላ ይበላሾ ማለት እዩ፣ ዋላ ሓንቲ ኣይከውን፣ ይጓሓፍ፣ ንኣድጊ ገለ ኢኻ ትቦ። ከምኡ ዝተፈጠሩ ማለት እዩ። ከምዚ ሓርኢ እኽሊ ጌርኩም ውሰድዎም። ኤርትራዊ ኮይኑ ኤርትራ ድላዩ ክዛረብ ይኽእል እዩ፣ ክቃወም ይኽእል እዩ። ኣንድነት ልክዕ ከምዚ ሓጢኣት እዩ ንብሎ ኣብ መጽሓፍ ቅዱስ ዘሎ። ኣንድነት ምባል ኣብ ኤርትራ ኮንካ ናይ ፖለቲካ ሓጢኣት እዩ። ባኺኑ ዘሎ ዕድመ፣ ግዜ፣ ተሸኪምናዮ ዘለና ስቓይ፣ እዞም ኩሎም እዚኦም ዋላ ክትነግሮ ተደሊኻ ክሰምዕ ኣይደልን እዩ። ሽርማ እንተኾይኑ ግን ዕጥጥ ኣይብሎን እዩ። ናይቲ ሕብረተሰብ ዋላ ኣፍልጦ እውን የብሉን። ብኸመይ ከም ዝመፀና እውን ኣፍልጦ የብሉን። ክሰምዕ እውን ኣይደልን እዩ። ዋላ ክሰምዕ ኣይደልን እዩ። እዚ ሃገር እዚ እንታይ ዋጋ ተኸፊልዎ? ኣብ ኣቦታትና ቅድሚኡ ብዝተፈላለዩ መሳፍንቲ እንታይ ዓይነት ሽግር መፀና ነይሩ? ኣቦታትና እንታይ ኣሕሊፎም? ብድሕሪኡ ኣያታትና እንታይ ኣሕሊፎም? እዚ ህዝቢ እዚ እንታይ ሰጊሩ? ስጋብ ሕጂ ከ እንታይ ይሰግር ዘሎ? ኣነ ሓቂ እሺ፣ ስለዚ ብሓፂሩ ሲ ናይ ፖለቲካ ሓጢኣት እዩ ኣንድነት ወይ ከዓ ሓባራውነት ማለት፣ ሓድነት ማለት ምስ ኢትዮጵያ ምፅምባር ኢልካ ምሕሳብ ብወገን ኤርትራ ናይ ፖለቲካ ሓጢኣት እዩ ዝብሎ ኣብርሃ ገብረ። ማለት ከምኡ እዩ፣ ብመብዛሕትኦም ሰባት እውን ከምቲ ንሱ ዝብሎ እዩ ዝእመን። ብሱር ብጣዕሚ ኣዝዮም ኣጥቢቖም ዝፀልእዎ ነገር እዩ። ገለገለ ሰባት ከዓ ነዚ ጉዳይ እዚ ብዝተፈላለየ መንገዲ ብተዘዋዋሪ ክኸውን ይኽእል ወይ ብትውልዲ ክኸውን ይኽእል ወይ ብዝኾነ መንገዲ ወይ ኣብዚ ብምንባር ነይሮም ዝፈተንዎ ሰባት ገለ እንተኾይኖም ከዓ ነዚ ጉዳይ እዚ ከለስልስዎ ይፍትኑ እዮም ወይ ከዓ ደረቕ ንኸይከውን ይጥንቀቑሉ እዮም። ከም በዓል ሞገስ ዝኣመሰሉ ብሃይማኖት ብካልኦት እውን ስለ ዝፅንበሩ ማለት እዩ። ሕጂ ናይ ኣብርሃ ገብረ፣ ኣብርሃ ገብረ ይነብር ስለ ዘሎ እስ ኦኬ እዩ። ግን ንሞገስ ንኽነብር ዘየፍቅደሉ፣ ኢቭን ሞገስ ሕጂ ሒዝዎ ዘሎ ሃይማኖት ሒዙ ኣብ ኤርትራ ክነብር እኳ ዘየፍቅደሉ መንግስቲ እናሃለወ መን እዩ ዝዕምፆ ዘሎ ማለት እዩ? ኣብርሃ እዩ ዝዕምፆ። ንኣብነት ከም ኣብርሃ ዝኣመሰሉ ሰባት እዮም ዝዕምፅዎ ማለት እዩ። ወይ እቲ ኣብቲ ውሽጢ ዓዲ ዘሎ መንግስቲ ነቶም ሃይማኖታት፣ ሃይማኖት ዝበሃል ነገር ፈቒዱ፣ ኣካይዳታት ዝበሃል ነገር ፈቒዱ፣ ቅዋም ዝበሃል ነገር ሕገ ተኺሉ ነይሩ እሞ ንስኻሲ ብፅጋብካ እምበር ከምዚ ዝበለ ነገር እኮ ኣሎ እዩ፣ ንዓኻ ኢንክሉሲቭ ዝኾነ መዛተይ ዛዕባ ትብሎ ትኽእል ኢኻ ማለት እዩ። እንተዘይኮነ ግን ኣነ ንኣብነት ካብቲ ክፀድቀሉ ወይ ከዓ ተወሊዐ ኢለ ዝሓስቦ ገነት ማለት ወይ ከዓ ጀነት ብኩሉ ሃይማኖታት ዝእመን ሓደ መንግስቲ ሰማያት ገነት እንዲ ሓቂ ዶ? ስለዚ ክኣቱ እየ ኢሉ ዝኣምን ኣማኒ ሲ እታ እምነቱ ንሱ ተኸቲሉ ኣብቲ ውሽጢ ዓዲ ክነብር ዘይኽእል እንተኮይኑ ሞገስ ሕጂ ዋላ ብናይ ውልቁ ጉዳይ እውን እንተተበጊሱ እዚ ሓሳብ እዚ ክዛረበሉ ተበጊሱ ተዛሪበሉ ክኾን ይኽእል እዩ። ሶ ከምዚ ዓይነት መፍትሕታት ዘይመምፅኦም ድማ ኣብርሃ ገብረ ኣዝዩ ዘይሓሰበሉ ጉዳይ እዩ። እንታይ ደኣ እቲ መንግስቲ ዝሰርሖ ዘሎ ትኽክል ኢሉ እውን ስለ ዝኣምን፣ ዋላ ዘይኣምን እንተነበረ ቅድሚ ሕጂ ኣብቲ ምቅዋም እውን እንተነበረ ዳሕራይ ከዓ ማለት እዩ እቲ ደንበ ፍትሒ ለውጢ ዘይከምፅእ ድኾን ይኽእል ይኸውን ብምባል ብምጥርጣር ኣብዚ እውን ኣትዩ ስለ ዘሎ ማለት እዩ እቲ መንግስቲ ዋላ ሓቀ ይኹን ክድገፍ እዩ ዘለዎ ኢሉ ኣሚኑ። ናይ ውልቀ ሰባት ሕጂ ሞገስ ብመንፅር በይኑ ጥራሕ ዋላ ተዛረቦ ኣሽምባያዶ ናይ ኣሽሓትን ገለን ህዝብታት ክውክል ዝኽእል ጉዳይ ብኣንጻር ውልቁ እንተዝዛረቦ የጥዕመሉ እዩ። ኣብርሃ ገብረ ብኣንጻር ውልቁ ተዛሪቡ ዋላ ይኹን ከም በዓል ሞገስ ንዝኣመሰሉ መሰል የድልየና እዩ ዝብሉ ሰባት ድማ ተዓምፂፅሉ ሽዑ እቲ ቃልሲ ሕጂ ስሕተት ይኸውን እቲ ናይ ኣብርሃ ገብረ ዋላ ቃልሲ ማለት እዩ። እቶም ወለድና ተቃሊሶም እንታይ መከራ ረኺቦም ኢሉ፣ ዝኾነ ሃይማኖት ነጊሱ ዝኾነ ሃይማኖት ክጠፍእ ወይ ከዓ ዝኾነ ሃይማኖት ኣብቲ ዓዲ ከይህልው ወይ ከዓ ዝኾነ ሰዓባይ ሃይማኖት ከይነብር ኣይኮነን። ሓቀይ ዶ? ዝተቃለስሉ ምኽንያት ማዕርነት ክረጋገፅ ማለት እዩ። ናይ ዝተፈላለዩ ናይ እምነት ናይ ሃይማኖት ማዕርነት ክህሉ እዩ። ሓቀይ ዶ? ስለዚ እዚ ጉዳይ እዚ እንድሕር ከምኡ ኮይኑ ሲ ንስኻ ከ ንምንታይ በዚ መንፅር እዚ ዘርኣኻዮ? ንሱ ዝዛረበሉ ዘሎ ምኽንያት እውን ሓደ ሓደ ግዜ ናብ ከምዚ እውን ስለ ዝረአ ማለት እዩ። ኣጠማምታ ንሱ እዩ። ሰነድ ሓቂ እዩ ፖስት ገይርዎ ዘሎ። ንምንታይ እዩ ዘይተኸፈለ? ሓደ ሓውና ሲ ስነ ጥበባዊ ስራሕ ሰሪሑ ኣብ ኣስመራ ስለ ዝርከብ ሃይለ ኣኹሉን በዓል ኮርጫጫ። ምዝራብ፣ እዚ ወዲ ብጣዕሚ ከብደይ በሊዕኒ በቲ ዝዛረቦ ገለ፣ ብፍላይ ኣብ ኣስመራ ስለ ዘሎ፣ you know፣ ማለት ሲ፣ ብረሃፁ ይትፃወቱ፣ ኣብ ቆርጫጭ ወይ መልስሉ ወይ ገንዘብ ሃብዎ። ጌጋ እንተለዎ ጌጋ ኣለዎ ኢልኩም ተዛረቡ። ኣዘርዋይስ ግን እቲ ዝብሎ ዘሎ መልእኽቲ መልስሉ። በቃ ገንዘቡ ክፈልዎ ሃብዎ። እንታይ እዚ? ተበለፅቲ ትኹኑ። ሃብዎ። ዋላ 50 ዓመት ዘይገብር። ክንዲዚ ዓመት ገይሩ ዝበሃል ነገራት የለን። ዋትኤቨር። በቃ ምለስሉ። ክፈልዎ። ዳሕራይ ብተፃረፍቲ ጌርኩም መልሲ ትሃብዎ። ባዕልኻ ዳይሬክት ልመልስ ቆርጫጭ። እንታይ ብተፃረፍቲ ጌርካ ገንዘብ ሂብካ ገለ መለ ተዛረብለይ ትብል? ባዕልኻ ተዛረብ። ባዕልኻ መልስ። ሓቂ እንተለካ። ኣሃ፣ ሓቂ እንተዝህልዎ፣ ስዕ ኢሉ ቀልጢፉ መፂኡ ምመለሰ ነይሩ። ኣነ ደንጉዩ ካልኣይ ቪድዮ ሰርሕ ኣሎ ዝሓውና ኣሎ። ዋላ ሓንቲ ይመለሰን ንሱ። ሓቂ ስለ ዘለዎ። ባ፣ ክቡር ሓወይ፣ ከምዚኣ ነይራ እታ ጉዳይ፣ ከምዚኣ ኣስተጋጊኻ፣ ቀደም ንመለሰሉ ሓቅነት እንተዝህልዎ። ኣነ ከምኡ ኢለ ወሲድያ። ትኽክል እዩ። ሓደ ስነ ጥበባዊ ናይ ስነ ጥበብ ስራሕቲ ክሰርሕ ከሎ ግዜ ዝበሃል ነገር ኣለዎ። ጉልበቱ ለይትን ቀትርን ምሕሳቡ ታዒሉ ዝሰርሖ ውፅኢት እዩ። ብፍላይ ኮፍ ኢልካ ዝስራሕ ስራሕ እንተኮይኑ ከዓ ኣዝዩ ብጣዕሚ ከቢድን፣ እንታይ እሞ ኣዝዩ ኣዝዩ ሓደገኛ ዝኾነ ስራሕ እዩ ማለት እዩ። ንጥዕናኻ ዋላ ንላይፍ ስታይልካ ዋላ ማለት እዩ። ከምዚኣ ገይሩ ለፊዑ ዝሰርሓ ዝኾነት ስራሕ ድማ ኣይከፍልን እየ ምባል ብመሰረቱ መን ስለ ዝኾንካ ዘይትኸፍሎ፣ እታ ኮንካ ዘይትኸፍሎ፣ ካልኣይ ነቲ ስነ ጥበብ እውን እኮ ነቲ ንስኻ ትሰርሖ ዘለኻ ፅባሕ ኣይከፍልን እንተኢልካ ዝኾነ ሰብ መሰሉ እዩ ማለት እዩ። ፃማ ረሃፁን ናይ ኢዱን ዋጋ ኢኻ ተስእኖ ዘለኻ። ንሓደ ሰብ ኣብ ኣይረኽበንን ዝብል እዩ። መብዛሕትኦም ሰባት ዝሰሓትዎ ዘለዉ ጉዳይ ኣብዚ ሎሚ ዝሪኦ ዘለኹ ኣነ፣ ሓወይ ናተይ እውን ይሰምዐኒ እንድሕር ደኣ ኣልዩ እዚ ስነ ጥበባዊ፣ ኣሚንካ ኣይትስራሕ። ቅድሚ ክፍሊት ኣሚንካ፣ ብእምነት ኣሚንካ ስራሕ ዝበሃል፣ እዚ ናይ ሎሚ ሰብ ኣይእመንን። እቲ ናይ ቀደም ሰብ እዩ ዝእመን ነይሩ። ምኽንያቱ ንሱ ሽዑ እቲ ናይ ቀደም ሰብ ሰብ እዩ ነይሩ። እቲ ናይ ሕጂ ዘሎ ሰብ ብዙሕ ነገር እዩ። ሰብ ጥራሕ ኣይኮነን። ሓቂ ንምዝራብ ሰብ ጥራሕ ኣይኮነን። ሶ እምነት ወይ ከዓ እዚ ኣብ ዝኾነ ነገር ሲ ርግፀኛ ኮይንካ ትረስት ዝበሃል ነገር ስለ ዘየለ፣ ክህሉ ስለ ዘይከኣለ፣ ተኣማናይ እንተኮይኑ ተኣማናይ እዩ ዝኸውን። ዋላ ብድሓር፣ ዋላ ብቕድሚት፣ ዋላ ብጎኒ፣ ዋላ ብፀጋም ትዛረቦ እውን ይፍለጥ እዩ። ስለ ዘየለ ኣይትእመኖም። ስለዚ ክትሰርሕ ከለኻ ንስኻ ክትገብሮ ዝግባእካ ነገር እንታይ እዩ? ቅድሚ ክፍሊት ትሕዝ ማለት እዩ። ክፍሊት ሒዝካ ትሰርሕ፣ ንስኻትኩም ከዓ ሃብዎ። እንተዘይኮይኑ ንነዊሕ እዋን ብተደጋጋሚ እዚ ጉዳይ እዚ ክሳብ ዓቕልኹም ፀበኩም ቪድዮ ክንሰርሓሉ ኢና ንሕና ማለት እዩ። ናይ ሰብ ረሃፅ ኮፍ ኢልካ ኣብ ወፃኢ ዓዲ ኮይንካ እሞ ንስኻ እሞ እቲ ገንዘብ እንተይሰኣንካ ካብኡ ብዝሓሸ ናብራ እናነበርካ ካባኻ ብታሕቲ ናብራ ነቢሩ ንዓኻ ሰሪሑ ኢልካሲ ዘይምኽፋል ወይ ከዓ ሒዝካ ምህዳም ኣበይ ክረኽበኒ ዝበሃል ማለት እዩ። ይረኽበካ እዩ ብተዘዋዋሪ። መፅሓፍ ቅዱስ ዝኾነ ናይ ሰብ ልቓሕ ዝበልዐ ሸውዓተ ዓፅሚ ወይ ሸውዓተ ትውልዱ ከም ዘይቆንዐ እዩ ተዛሪቡ ዘሎ ማለት እዩ። ብዙሕ እዩ። ሸውዓተ ትውልድኻስ በቃ ኣብ ፀገም ኢኻ ዘለኻ ማለት እዩ። ሸውዓተ ትውልዲ እንታይ ከም ዝገበርቶም ትውልዲ ንባዕሉ ትልክሞም ድሓን እሞ ሸውዓተ ትውልድኻ እሞ ግደፎ ንባዕልኻ ን70 ዓመት ንክትነብር ዝኹለይ ጣጣ እንተለካ ኮይኑስ ናይ ሰብ ገንዘብ ኣድላዪ ኣይኮነን። ባህልና ኣይኮነ፣ ፅያፍ እዩ። ዘይብልካ ተኮይንካ ፀገም የብሉን፣ ኣፅንሓኒ ይበሃል እዩ። እንተዘይኮይኑ ግን ናይ ሰብ ገንዘብ ናይ ሰብ እዩ። ካብ ጅባኻ ሒዙ ይወፅእ እምበር ናብ ጅባኻ ሒዝዎ ዝኣቱ ነገር የለን። ሃብዎ ገንዘብ መልስ። ስርዓት ብልፅግና ናይ ቴዲ ኣፍሮ ደርፍታት ብናይ ብልፅግና ሚድያታት ንዝኾነ ይኹን ዕላማ ንከይመሓላለፍ ኣጊዱ ይብል። ሓሶት እዩ ተባሂሉ። ሓሶት እዩ። እዚ ከምዚ ዓይነት ወግዕታት ገለ ዝመሓላለፍ ዘሎ ፕሮፓጋንዳ ማለት እዩ። መብዛሕትኡ ግዜ ሓሶት ኮይኖም ስለ ዝዛረቡ ዘለዉ እዩ እምበር ኢዜማ ዝበሃል ኣሎ። ኢዜማ ከዓ ውዳበ እዩ። ውዳበ ኮይኑ ናይ ምረፁኒ ምውዕዋዕ ይገብር ኣሎ። ስለዚ ናቱ ደርፊ እንዳድረፈ ብባስ ክሓልፍ ተሎ ተራእዩ ኣሎ ማለት እዩ። ባሳት ኣጠራኒፉ በቃ እናተደረፈ። ስለዚ ኣብዚ ጉዳይ እዚ እንታይ እዩ? ሓደ ሓደ ስነ ጥበባዊ ከምዚ እኮ ተባሂሉ፣ ከምዚ እኮ ተባሂሉ ይበሃል ኣሎ። ቴዲ ኣፍሮ ክእሰር ይብሉ ኣለዉ፣ ተኣሲሩ ይብሉ ኣለዉ፣ ሓለፍቱ ተኣሲሮም ይበሃል፣ እቶም መሳርሕቱ ገለ ይበሃል። እዚ ኩሉ እንታይ እዩ ማለት እዩ? ንምንታይ ንምግባር እዩ? ከምዚ ዓይነት ምንጋዕ ንምፍጣር ማለት እዩ። ሓሶት እዩ። እንዲታሰብ አብይ ውሳኔ ሰጥቷል። የሚያስርበት ሂደት ምንድን ነው? ትዕዛዝ ተስተላልፏል። የሚታሰረው አንደኛ ምቹ ሁኔታና ጊዜ ሲያገኝ ነው። ምቹ ሁኔታና ጊዜ ሲያገኝ። አሁን ምቹ አይደለም። አሁን በዚህ ሰዓት ቴዲን ለማሰር ምቹ አይደለምና አሁን የህዝቡን ልብ ትርታ እየፈተኑት ነው። ቴምፕሬቸሩን እየፈተኑት ነው። አጠገብ ያሉትን ማሰር፣ ማንገላታት። የፌዴራል ፖሊስ ይነገራል። በ1 ደቂቃ መጀመሪያ እናስረዋለን። ከዛ ትንሽ ቀናት ፈተን ቴምፕሬቸሩ ምናምን አንብበን እንፈተዋለን። ከዛ በኋላ ለረጅም ጊዜ እናስረዋለን ነው ያለው። የአብይ ፕላን ይሄ። እሱ ዙሪያ ያሉትን ሰዎችን እያሰረ እሱንም እያስፈራሩ በሌላ በኩል ሽምግልና እየላከ እጅ ስጥ እያለ ቴዲ ደግሞ እጅ አንሰጥም፣ እጅ አልሰጥም ካለ ከዛ እንትኑ ይቀጥላል። በዛ ቴዲን የቤት እስረኛ ያደርገዋል። ሕራይ ብሓፂሩ ሕጂ ብዙሓት ዝተፈላለዩ ሰባት ነዚ ጉዳይ እዚ ይዛረብሉ ኣለዉ እዮም። ማለት ተታሒዞም መሳርሕቱ ፖላዊስ ወሲዶምሉ ኣቑሑት ንብረቱ ይበሃል ኣሎ፣ ተታሒዙ ይበሃል ኣሎ። ማለት ኣቁም ጠጠው ኣቢሉ እሱር ክገብሮ እዩ ገለ ይበሃል ኣሎ። ገለገለ እዋን ትኹረት ንምስሓብ እዩ፣ ገለገለ እዋን ድማ ኣብ ልዕሊ ዘይነበረ ትኹረት ዋላ ትኹረት ሂብካ እቲ ሰብኣይ ማለት እዩ ስርሑ ንምስራሕ እዩ። እቲ ደርፊ ወፂኡ ኣሎ፣ ኦልሬዲ ተሰሚዑ ኣሎ። ከምቲ ዝነገርኩኹም እዩ፣ ሓደ ሰሙን ጫውጫው ይብል እዩ። ናይ ሎሚ ግዜ ከምኡ ተመሳሳሊ እዩ። ዝኾነ ይኹን ኣልበም ተለቂቑ ግደፍዎ ሞ ቴዲ፣ ካብኡ ብድሕሪኡ ግን ንድሓር እዩ ዝምለስ። ብዙሓት እውን ማለት እዩ ከም መማረፂ ስነ ቋንቋና እዩ፣ ምክንያቱ ናይ ልብና ዝዛረበልና ንሱ እዩ ገለ ኢሎም ክዛረቡ ሰሚዐ ኣለኹ። ኢንክሉዲንግ ዳን ወዲ መምህር እውን ኣብቲ የሳ ደርፊ ኢቶሪካ ማለት እዩ ኣልበም ሎማዓንቲ እናሰማዕኽዎ ነይረ ብኦ ኣመልኪተ። እዚ ጉዳይ እዚ ከም ድምፅና ኮይኑ ዘገልግል እዩ ወዘተ እውን ዝበሉ ሰባት ኣለዉ ማለት እዩ። ቴዲ ንባዕሉ እዩ ድምፂ ኮይኑ ነቲ ኣየናይ ዓይነት ማሕበረሰብ ኣብ ኣየናይ ዓይነት ዘላ ኢትዮጵያ ድምፂ ከም ዝኾነላ ንሱ እዩ ዝፈልጣ እምበር እቲ ናትና እዋን እቲ ናትና ግዜ ድምፂ ዝኽወነሉ ናትና ብስሩ ብከምዚ ዓይነት ድምፂ እውን ኣይኮነን። ደርፊ እውይ ተትብል ኣሽምባያ ዶ ደሪፍካ እውይ ተትብል እውን ካሊእ ዝግብኦ ጉዳይ እዩ ማለት እዩ። እንተኾነ ግን ናይ ቴዲ ኣላ ቀይሕ ቆፃል ብጫ ባንዴራ ጥራሕ፣ ዝኾነ ይኹን ኣርማ ዘይብላ ዓዲ፣ ናይ ሃፀይ ምኒልክ ዝመርሕዋ ማለት እዩ ክሳብ ሕጂ ንሳ ገለገለ እያ ዘላ። እታ ዓዲ ንሳ ምስ መፀት ሽዑ ማለት እዩ፣ ምናልባት ኣብኡ እንተሊእና ኮይና ነቲ ደርፈ ፀቢቕና ክንሰምዓሉ ኢና። እንተዘይኮይኑ ሓድሽ ነገር የለን። ሓድሽ ነገር ኣብቲ ናይ ሕጂ ዘሎ ጉዳይ ዝውጋዕ ዘሎ ቴዲ ከምዚ ኢሉ ተታሒዙ፣ ከምዚ ኢሉ ተኣሲሩ፣ ከምዚ ኢሉ ምፍርራሕ ይበፅሖ ኣሎ ዝብል ጉዳያት ግን ኣሎ፣ ዝውጋዕ ኣሎ ማለት እዩ። ኣብቲ ደርፊ ኣነ ከም ዝረኣኽዎ እንተኮይኑ እንታይ እንታይ ገይሩ ዝብል ብተመሳሳሊ ብዙሓት ሰባት ዝዛረብዎ ዘሎ እየ ዝዛረብ። ኣብቲ ናይ ቅድሚ ሕጂ ነበረ ናይ ኢትዮጵያ ኣልበሙ ሰሚዕኹም ኢኹም ማለት ጥቁር ሰው ዝበሃል ኣልበሙ ዝገበሮ ዓብዪ ናይ ታሪክ ክፍተት ባሻይ ኣውዓሎም፣ ኣሉላ ኣባ ነጋ፣ እዞም ታሪክ ስለላ ባሻይ ኣውዓሎም ሓጎስ መን እዩ ዝበሃል ዝፀሓፎ መፅሓፍ ንባዕሉ ተሪእናዮ ኣዝዩ ኣዝዩ ብጣዕሚ ዝገርም ነቲ ውግእ ንሱ ንክሰርሕ ማለት እዩ። ስርሒቱ ንክፍሽል ናይ ጥልያን ዝገበረ ሰብ እዚኣቶም ኣይተፀውዑን እዮም። ሽዑ ፈረስ ሒዞም ዶ በቕሊ ሒዞም መፅኦም ነይሮም ዝበሎም በቲ ሽዑ እዋን ማለት እዩ። ሕጂ ንሱ ከም ኢኮኖሚ ናብ ዘለዎን ዕዳጋ ናብ ዘለዎን ገፅ ገይሩ ስለ ዝደርፎ ይኽእለሉ እዩ። እቲ ዝኸኣለሉ ምኽንያት ከዓ እንታይ እዩ? እቲ ታይሚንግ እዩ። እቲ ኣድቨርታይዝመንት ኣበየናይ ሰዓት ይለቆ ናይቲ ደርፊ፣ እንታይ ዓይነት እቲ ሰብሲ እንታይ ዓይነት ኮንትሮቨርሻል ቶፒክ ሂበዮ፣ ኮንትሮቨርሻል ዝኾነ ወግዒ ሂበዮ ሲ ንዕኡ ኣናላይዝ ከይገበረ ይኹን ገይሩ ዳይጀስት ከይገበረ ይኹን ከይተረድኦ ስቕ ኢሉ ዝዘልል ሰብ ክህሉ ከም ዝኽእል ስለ ዝፈልጥ ኣቐዲሙ ኣብ ሰዓት ንሱ ማለት እዩ ጎይቱ እያ ዝተኣማመነ ከልብስ በጊዕ እንድሕር ድርዋ ይወርድ ዝበሃል ከምኡ እዩ ዝገብሮ ማለት እዩ ንሱ። ስለዚ እዚ ጉዳይ እዚ ሒዝና ኢና ናይ ሎማዓንቲ ቪድዮ ክንክንብቶ። ነዚ ናይ ሎማዓንቲ ቪድዮ ከዓ ብፅቡቕ ስለ ዝተኸታተልኩሞ ማለት እዩ ይቐኒለይ ክብለኩም እየ ዝደሊ። ብተወሳኺ ድማ ልዋም ቅነ ክኾነልኩም እውን እየ ዝምነ። ፀፅቡቕ የስምዐና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።